بيرفكت جميلة تتكلم. يا قاعدة صحنا كميزانينا كلنا أه ده هاي علاقة أو خلينا بزناي كريبتو خطاتيلكم وتخونيكم أكتوالي كمزي أبزي مزناي كينات زخونة من قصاصات نيرو ويو لنكنا مست ستوك دارغا تأساسري جن كمتي أفت ستوكون كبهال لقني بمنصر نايتي ዝነበረ ኩናት ብዙሕ ምንቅስቓሳት ኣይረኣየን ኢንፋክት ከማን በንፃሩስ ኣብ ግሪን ዘቐነዩ ዝበዝሕሉ ኣጋጣሚታት ነይሩ ስቲል ኣብቲ ማርኬት ካፒታሉ ክሪፕቶ ንገዛ ርእሱስ ወሰኻ ርኢሎ ማለት እዩ ካብቲ ናይ በቐዳማይ 3.27 ገለ ከባቢ 2.5 2.6% ቀኒስዎ ዝነበረስ ናብ ምምላስ ገፁ ኣሎ بقول دبل بيتكوين دحرينا 107 شح نابز نبرة تمريسو نابتقد مخينات إيثيريوم تماسسالي إكس آر بي أوروب النسيل له تماسسالتي بي إم من بعده شديشان حمسان أويتات نيرو ستيل أويتات الله مالتي تي حداقة حدا تزوي كوينو بعد سوي فور إكزامبل كبابي سلستنت بي قلي بيلو خيري نيرو تحتي وردي لله صغرو كوم قبري حدا زي بيتكوين نتاحت غورد كله حيزوهم ورد نحر በይኑ ገዲፎም ዝምለሰሉ ኣጋጣሚታት ኣሎ ማለት እዩ ብሓፈሽኡ ግን ከምዚ ብዙሕ ዝጥቀስ ለውጥስ ከምቲ ምስቲ ኩናት ምስቲ ናይ ነዳዲ ናይ ገለመለ ዝተባሃለስ ብዙሕ ኣይነበረን ክበሃል ከኣል ማለት እዩ ላስት ታይም ሓንቲ ሶላክስ ትብል ሓደ ሓቲትና ነይሩ ሓደ ሓውና ንዓ ሪኣ ነይረ ላስት ዊክ ኣብዚ ማርኬት ካፕ شوالي ديفولت أي مخمان مسيل نيرا أنا زي سولاكسي كل محجي كان زرع أخوه قري مسيل نجن وزاير أخون حق المزرعة زي وتي كوين بزعبو قلب لنا دخل كان نيركا حاونا مايك لغانا اسمع إيشو لا اللي هو يسمع عندهم. أسمع دمتي سمعنا له ليه بتعمل صبغة ولا بعد؟ طبق له لا عم تصبغ الله يسمع الله. أوكي ثانك يو استغفر ديف ويكني ساكا هيتلو زي نيرو ኣብዚ ናይ ማርኬት ካፕ ኣብዚ ናይ ኮይን ማርኬት ካፕ ዘለኹ እዚ ኣብዚ ዝኾነት ናይ ትራያንግል ብብጫ ትመስል ኣላ ኢሹ ኣሎ ማለት እዩ ዝኾነ ነገር ሲ ኣለዎ እዚ ኮይን እዚ ማለት እዩ ብካልእ ኣዘራርባ ከምዚ እንድሕር ሃልይዎ ሓደ ቶከን ኮይን ማርኬት ካፕ እውን እንድሕር ገይሩሉስ ዝኾነ ኢሹ ኣለዎ ማለት እዩ ሕጂ እቲ ኢሹ እንታይ እዩ ኣብዚ መፂና እታ ብጫ ተመሳሳሊ እዚኣ ተደጊማ ኣላ እዚ ቶታል ሲርኩሌቲንግ ሳፕላይ ዝበሃል ዘሎ ማክሲመም ሳፕላይ ንሱ እዩ ቶታል ሳፕላይ እውን ንሱ እዩ ተመሳሳሊ ባዕላቶም ናይ ሶላክሲ ቲም ንሳቶም ዝገለፅዎ እምበር በዓል እቲ ኮይን ማርኬት ካፕ ዘረጋግፆ ኣይኮነን ማለት እዩ ሰልፊ ኤክስፕሌይን ድብሎ ባዕሎም እቶም ፕሮጀክት እቶም ቲም ንሳቶም ዝሃብዎ እምበር ሰርድ ፓርቲ ሳልሳይ ኣካል ዘየረጋገፆ እዩ ማለት እዩ ኦኬ ባዕላቶም ከምኡ ኢሎም ኣለው ካልኦት ከ እንታይ ይብልዎ ኢለስ ኣብዚ ኮይን ጌኮ ንባዕሉ ከይደ ቸክ ገይረ እየ ነይረ ኣብ ኮይን ጌኮ ክንደይ ኣሎ 1 ቢልዮን 1 ቢልዮን ኣሎ እዚ ኣብዚ 102 ቢልዮን ኣለና ንብሉ ማለት እዩ በቲ ናይ ዋጋ ዕዳጋ እንድሕር ኣባዚሕከያስ ማርኬት ካፒታሉ 70 ሚልዮን ገለ ከባቢ ኣሎ ማለት እዩ ከምዚታት ኢሹ ኣለዎ ማለት እዩ ትክክለኛ ዝኾነ ሓበሬታስ ኣብቶም ዓበይቲ ፕላትፎርምስ ይርከብ የለን ንእግረ መገድና ንካልእ ንኸነፅንዕ ማለት እዩ ነዚ ስፔሲፊካል ነዚ ጥራሕ ደይኮነስ ካልእ ኸነፅንዕ ከለናስ እዚኣቶም ከዓ ንእግረ መገድና ንክንሪኦም ማለት እንድዩ ከምዚታት ኢሹ ኣለዎ እቲ ፕሮጀክት ግን ኣብቲ ዋይት ፔፐር ኣትየ ይርአ ነይረ ብዙሕ ዲቴይል እውን የብሉን ቅልል ዝበለ ብሶሻል ላንጉጅ ክትርድኦ ትኽእል ዓይነት ቋንቋ ዝተፃሓፈ እዩ ሌየር ቱ ናይ ሶላና እዩ ሌየር ቱ እንታይ ማለት እዩ ሌየር ዋን ክፈትሖ ዘይከኣለ ሽግር ሲ ሌየር ቱ ይፈትሓልካ ማለት እዩ ሶላና እንታይ ሽግር ነይርዎ ናይ ትራንዛክሽን ፀገማት ቴዎሬቲካሊ ሰርች ገይረ ኣለኹ እዚ ሶላናስ ብሓሳብ ብቲዮሪ
65,000 ትራንዛክሽንስ ክገብር እዩ ዝብል ቴዎሬቲካሊ ኣብ ግብሪ ግን 4,000 ካብ 4,000 ካብ 4,000 ፕላስ ሓፍ ዝበለ ማለት እዩ ምስ በዓል ኢቴርየም ክረአ ከሎ ብጣዕሚ ብዙሕ እዩ ቁፅሪ ስቲል ማለት እዩ ግን 65,000 ዝበሃል ኣይዲያል እዩ ልክዕ ከምዚ ብሓደ ፉል ቻርጅ ናይ ኤሌክትሪክ መኪናስ 400 ኪሎ ሜትር ትኸይድ ዝብሉካ ኣብ ከመይ እዮም ድዕቁን ወይ ትፈልጦና ኣብ ፕራክቲስ ኣብ ኢድካ ምስ መፀት 200 ዘይክትከይድ እውን ትኽእል ኣብቲ ኮንዲሽንስ ዝፈላለ ማለት እዩ እዚ ከዓ ናይ ሶላና እውን ተመሳሳሊ ማለት እዩ 4,000 እዩ እንታይ ዝበሃል ትገብር ኣብቲ ናይ ሶላና ኣብቶም ሜም ኮይንስ ናይ ሶላና ብፍላይ ትራንዛክሽን ትገብሩ ሰባት እንድሕር ሃልይኩም እዚ ፕሮብለም እዚ ኣስተውዒልኩምሉ ትኾን ኮንጀስትድ እዩ ዝብለካ እቲ ኔትወርክ ናይ ሶላና ብፍላይ ከምዚ ሃይፕ ዘለዎ ብብዝሒ ትራንዛክሽን ዝግበረሉ ዘሎ ኮይን እንድሕር መፅዩ ኣቲኻስ ምውፃእ ትስእል ክሳዕ ትወፅእ እሲ እቲ ዋጋ ድሮፕ ገብረካ ማለት እዩ ብጣዕሚ ኮንጀስሽን ኣለዎ ምጭናቕ ማለት እዩ ናይ ኔትወርክ ምጭናቕ ስለዚ እዚ 65,000 ዝስ ኣይዲያል እዩ ማለት እዩ ነዚስ ክንፈትሖ ኢና ባህልቲ እዮም ማለት እዩ እዞም ሶላክስ ዝበሃሉ ዘለው እቲ ኣይዲያ ፅቡቅ እዩ ብዙሓት ፕሮጀክት ሲ ብመልክዕ ሌየር ተኮይኖም መፅኦም እዮም ኣብ ቢትኮይን ናይ ባዕሉ ሌየር ዋን እዩ ቢትኮይን እቲ ብሎክቼን ሌየር ዋን እዩ ላይትኒንግ ኔትወርክ ተባሂሉ ሌየር ቱ ይመፃሉ ማለት እዩ ኢቴርየም በዓል ኣርቢትሬም ሌየር ቱ እዮም ኣብቲ ሌየር ዋን ዘሎ ፕሮብለምስ ሶልቭ ንክገብሩ ኢሎም ዝመፁ ማለት እዩ ዘሎ ነገር እዩ ማለት እዩ እቲ ካልእ ብሎክቼንስ እዚ ከዓ ከም ኣይድያ ፅቡቅ እዩ ግን ከምዚታት ኢሹ ኣለዎ ማለት እዩ ኢን ዲቴይል እንታይ ክገብር ገለገለ ንባዕሉ እቲ ዋይት ፔፐር ቁሩብ ሕፅር ዝበለ ሓበሬታታት ኣሎ ጥራሕ እቲ ሮድማፕ እንታይ ይመስል ቶኮኖሚክስ ከመይ ጌርካ ትገዝእ ገለገለ እዩ ዘሎ ነዚ ይመስል ማለት እዩ ፐርሰናል ትገዝኦ ዶ ተትብሉኒ ኣብ መወዳእታ ከም ኢንቨስተርስ ማለት እዩ ኣነ ኣይገዝኦን ማለት እዩ ነዚ ካልእ ውሕስ ዝበለ መርፅ ማለት እዩ ብሕፅር ዝበለ ማለት እዩ ቀፂልና ብዛዕባ ሌጀር ክንርኢ ኢና ሎም መዓልቲ ላስት ታይም ናታ ቪድዮ ክንሰርሓልና እንዳበልና ዘጓተትና እያ ማለት እዩ እዚ ናይ ዙም ደበይ ከም ዝሓብኦ ክስታይ እናገበርኩ ዝናኸውለንሲ ያ እቲ ንገዛሉ ዌብሳይት እዚ እዩ ሌጀር ዳት ኮም እዩ ዝበሃል ካብ ታንጀም ክንገዝእ ንኽእል ካልእ ኮልድ ዋሌት እንድሕር ኣልዮምና እውን ካብኣቶም ክንገዝእ ንኽእል ኢና ስለዚ እታ ዌብሳይት እዚኣ ሌጀር ዳት ኮም እያ ትብል ክንገዝእ እንድሕር ደሊና መጨረሻ ኢና ንኸይድ ሾፕ ኣወር ዋሌትስ ትብል ኣብዚኣ ኣለሃና ኣብዚኣ ክሊክ ጌርና ኣብዚ እቲ ዓይነት ሌጀር መሪፅና ንገዝእ ማለት እዩ እዛ ንሪኣ እዛ ምሳይ ዘላ ሌጀር እዚኣ እያ ሌጀር ናኖ ኤክስ እያ ትበሃል እዚኣ ሌጀር ናኖ ኤስ ፕላስ ትብል ሌጀር ፍሌክስ ትብል ኣለሃና እዚኣ እዚአን ክልቴን ስክሪን ዘለወን ማለት እዩ ሌጀር ናኖ ኤክስ ነዚኣ እንዳረኣና ማለት እዩ ሓንቲ ክምለስ እየ ኮምፔር ክገብረን እየ መጀመርያ ማለት እዩ ቅድሚ ምግዛእ ሲ እንታይ ይፍልል እዩ ኮምፔር ሌጀር ሃርድ ዋሌትስ ብምንታይ ዝፈላለያ ዘለዋ እዚኣተን ዋጋ ንፈላለዩ እቲ ማቴርያል ይፈላለዩ እቲ ዘገድሰና ፍልልይ ጥራሕ ሕልፍ ክንብሎ ማለት እዩ ትሽማተን ከም ዝበልናዮ ኣብዚ ምስ ዋላ ውርድ ምስ በልና ኣለና ኣብዚ ትሽም ማለት እዩ ሌጀር ስታክስ ሌጀር ፍሌክስ ናኖ ኤክስ ናኖ ኤስ ፕላስ ኣብዚ ኣለዋና ማለት እዩ ስክሪን ኣለወን እዘን ክልተ እዚአን እዚአን የብለንን እዚኣ ክልተ ዝጥዋቃ ነገራት በዚ ኣለዋ እዚአን እዚኣ እዚአን ኦልሞስት ተቀራረብቲ ብዘይ ኣለዋና ማለት እዩ ስክሪን ኢንች ኣብዚ ነገረና ኣሎ ግሬይ ስኬል እዚ እውን ግሬይ ስኬል ናይ ስክሪን ኢንች እዚአን ንኣሽተየን እዘን ክልተ እዚኣተን ማለት እዩ ዝሰርሓሉ ብዩኤስቢ ብሉቱዝ ዳይሬክት ዋይፋይ ዲዚ ናይ ዳይሬክት ዋይፋይ ይመስለኒ እንተዘይተጋገ ኦኬ ኤንኤፍሲ ብሉቱዝ ዩኤስቢ ኤንኤፍሲ ማለት እዩ
እዚኣ ዩኤስቢ ሲ ጥራሕ እያ ትሰርሕ ማለት እዩ እዚኣ ኸ ዩኤስብን ብሉቱስን ማለት እዩ ኤንኤፍሲ ትሰርሕ እያ ፍልልያተን ነቲ ፊውቸርስ ማለት እዩ ወረዲ ኢልና ኣብዚ እንታይ ንርኢ እዚ ዋየርለስ ቻርጅን ትገብር እዚኣተን ኣይገብራኒ ፕሮቴክቲቭ ገለ ኣለዎ እዚ ይብለና ኣሎ ማግኔቲክ ፎሊዮ available for purchase ተወሳኺ ኣለዎ እዚ ሶፍትዌር ዝወስዶ ዘገድሰና ማለት እዩ ዊንዶውስ ይወስድ ማክ ኦኤስ እዞም ኣፕል ትጥቀሙ ኣፕል ኮምፒውተር ሊናክስ ካልእ ሶፍትዌር እዩ ምስ ኣፕል ዝመሳሰል ኣንድሮይድ ብብሉቱስ ኮኔክት ምስ ገበርናዮስ ኣብ ኣንድሮይድ ማለት እዩ iOS ካ ምስ ኣይፎን ወይ ኣይፓድ ማለት እዩ እዚኣ እውን ተመሳሳሊ እዚኣ ዘሴም ተመሳሳሊ እዚኣ ግን ምስ ኣይፎን ወይ ኣይፓድ ከነራኸባ ይንኽእል ኢና ምክንያቱ iOS ሳፖርት ትገብርና ማለት እዩ works on desktop and iOS android ተመሳሳሊ እዚኣ ግን ኣብ ኣንድሮይድ ጥራሕ ትሰርሕ ማለት እዩ works on desktop and android ማለት እዩ እታ iOS የብላን ማለት እዩ ስለዚ ኣብ ሳምሰንግ ድዩ ካልእ ኣንድሮይድ ዘለዎ ዲቫይስ ኣብኡ ክንጥቀመላ ንኽእል ኢና thousands of supported coins and tokens ተመሳሳሊ ሓንቲ እንድሕር ኢና ኩለን ተመሳሰልቲ እየን ብዙሕ ዓብዪ ኮነንቲ ፍልሊ ሌጀር ላይፍ ኮምፓቲቢሊቲ ሌጀር ላይፍ ዝፀዓን ሶፍትዌር እዩ ንዑ ፅዒና ናብ ኮምፒውተርና ኢና መጀመርያ ነጀምራ ማለት እዩ ነታ ሌጀርና ማለት እዩ ምስኡስ መነመን እዮም ዝሰማምዑ ዘን ዲቫይስ ክንገዝአን ከለና ማለት እዩ ካብ ዊንዶውስ 10 ንላዕሊ ዘሎ ተመሳሳሊ እየን ኣብ ዊንዶውስ ኣብ ማክ ኦፐሬቲንግ ሲስተም ትጥቀሙ ኸ ማክ ኦፐሬቲንግ ሲስተም 12 ፕላስ ካብ 12 እዞም ናይ ኣፕል ኮምፒውተር ዘለኩም ማለት እዩ ካብኡ ንላዕሊ ማክ ኦፐሬቲንግ ሲስተምኩም ካብ 12 ፕላስ ንላዕሊ ክኸውን ኣለዎ ካብ 12 ንላዕሊ ኡቡንቱ ትጥቀሙ እንድሕር ኣለኹም ካብ ኡቡንቱ 24 ከምዚ ኣሎ ተመሳሳሊ እዩ ብምልኡ iOS 14 እቲ ሶፍትዌር ቨርዥን እዩ ዝንበዓሉ እዚኣ ጥራሕ እታ ናይ iOS ዘይተቐበል ማለት እዩ ሶ ዲጂታል ኣሴት ሳፖርት ዘገድሰና ኣብዚ ሓደ ነጥብ ኣሎ ካሊእ ሕልፍ ክንብሎ ኢና ሌጀር ላይፍ እቲ ንፅዕኖ ሶፍትዌር ኣብ ውሽጡ 500 ኮይንስ ይሕዝ ኣብ ብምሉእ ተመሳሳሊ እዩ ኤንኤፍቲ ዝቕበሎም ኤንኤፍቲስ ከዓ ናይ ኢቴሪየም ኤንድ ፖሊጎን ማለት እዩ ብምሉአን ተን ዲቫይስ ዘሴም ፊውቸር እዩ ዘለዎን ወላ ሓንቲ ፍልል የብለንን ማለት እዩ እቲ ዝሕዞ ብዝሒ ኮይንስ ንገዛ ርእሱ ብመንገዲ ናይ ሰርድ ፓርቲ ዋሌት ጌርናስ ካብ 5000 ኮይን ንላዕሊ ይሕዛልና እየን ኩለን ማልቲ ብሎክቼን ኤንኤፍቲስ ከዓ ሳፖርት ይገብራልና ወላ ሓንቲ ፍልል ዝበሃል የለን ኣብዚ ማለት እዩ ብምሉአን ኮምፓቲብል ዊዝ 50 ፕላስ ዋሌትስ ዊዝ ሰርድ ፓርቲ ዋሌትስ ማለት እዩ ኮምፓቲብል እዩ ተመሳሳሊ ማለት እዩ ስለዚ ኣብዚ ወላ ሓንቲ ነማርፆ ነገር የለን ስለዚ ትፍልሊ ምስ ኣይፎን ትሰርሓለይ ዳይ ትሰርሓለይን ክንብል ኢና ኣብዚ ኣብዚ ከዓ እቲ ሓደ ሓደ ናይ ስክሪን ናይ ገለ ዘይኮይኑ በቲ ዝሕዝኦ መንፅር ናምበር ኦፍ ቶከንስ ገለስ ብዙሕ ዝፈላለ ነገር የብለን ማለት እዩ ሶ ፊዚካል ካራክተሪስቲክስ ባትሪ እዚአን ዕብይ ስለ ዝበላ ንውሕ ዝበለ ፀንሓ እዘን ስክሪን ዘለዎን ማለት እዩ ዓብ ስለ ዝኾነ እቲ ባትሪ ከዓ ዓብይ ድበለይ ክሳብ 10 ሰዓት ወይ 150 ትራንዛክሽን ዝገብራ እዚኣተን እዛ ሌጀር ናኖ ኤክስ እዛ ምሳይ ዘላ ብኖርማል ኣጠቃቅማ 5 ሰዓት ናይ ዝያቲ ግዜ ኣይዓቀንዎን መስለኒ ዳሽ ገይሮም ኣሎ ዋግኡ ከዓ በብቲ ዘለናዮ ሃገር መጠን ናይቲ ካረንሲ ኣብዚ ከቐምጠልና እዩ ማለት እዩ ሶ ምስ ገዛእናዮ ኣብ ኢድና ከኣትዩ ብድሕሪኡ ከመይ ጌርና ኢና ነጀምራ እዩ ዘሎ ሕጂ እቲ ሕቶና ማለት እዩ ሶ እታ ቪድዮ ከምዚ ገይረ ሪከርድ ገይረ ኣለኹ መጀመርያ ምስ ገዛእናያ በዚኣ ቻርጅ ንገብራ ፉሊ ቻርጅ ንገብራ ኣብዚኣ ክተርእየና እታ ናይ ቻርጅ ምልክት ቻርጅ ምሰተናያ እውን ክትበርሕ ባዕላ ተዘይኮይኑ እዚኣ መውልዒታ ዋንስ ክሊክ ጌርና ማለት እዩ ሌጀር ናኖ ኤክስ ካብተን ክንሪአን ዝፀንሕና ማለት እዩ ሌጀር ናኖ ኤክስ እያ ምሳይ ዘላ ማለት እዩ ሶ መጀመርያ ምስ ወላዕና ከምዚ ክትብለና ዌልካም ቱ ናኖ ኤክስ ይረኣየኩም ድሕር ኣልዩ እዚ ተዘይደብዚዙ ማለት እዩ ኣብዚኣ ክልተ ዝጥወቅ ኣለዋና ኣብዚኣ ሓንቲ ጥወቅ ኣላ ኣብዚኣ ከዓ ሓንቲ ጥወቅ ኣላ ማለት እዩ ፕለይ ክብላ እየ እዚኣተን ክልትየን ሕጂ ኣብዚኣ ቀረባ ኣለሃና እዚኣ እንድሕር ጠዊቕና እቲ ፔጅ ናብዚ ይኸይድ
نزي عند حرطة بيقنا هات بيج نابزي متصل مالتي سلازي كلتين نافيجيت مقبرين نافتن مبلي أفتاز لنا إحنا أتون تحركينا أفتاز لنا يعجز كنا أتون تحركينا ها خلتين بحنسا نسأل عن مالتي تنقرني يا زلا يوز يمانن صقام باتن تتقم نافيجيت مختبر كلتي باتنس كا كونتيني مالتي نخطا أبتوس كلتي باتنس بحنسا صوتو مالتي كلتي زوت الله اوكي حاجة انتهي لهني كلتي مستوى كلها كم تعز بالهن مالتي now download Ledger Live at website نقرنا ledger.com/start بالويب سايت يبقى عن اللازم مالتي اجي او ويب سايت كده افتح بدحريت زلو مالتي اتخاب كمبيوتر ريكورد زخونه يزي بدحريت زلو ازي خفتها ledger.com/start بال اوكي ابا مساعده ن ليجر لايف يخصعني اب كمبيوتري مالتي ويندوز سلاز تقمانه ناي ويندوز كتقمي ويندوز انستال كبله ماك ወይ ሊናክስ ዘለና በቲ ዘለና ኦፕሬቲንግ ሲስተም ብኡት ንፅዕኖ ማለት እዩ ክሊክ ምስ ገበርኩ ኣብዚ ዳውንሎድ ክትገብር ክትጅምረ ሶ ቅድም ኢለ ሪከርድ ክገብሮ ከለኹ ፅዒንያ ስለ ዝነበርኩ ኦልሬዲ ወላቲ ቨርዥኑ 2.118 እዚ እውን 2.118 ኣቐዲመ ፅዒንየ ስለ ዝነበርኩ ነዚ ቋሪፀ ናብቲ ታሕተዋይ ክኸይድ እየ ማለት እዩ ወላ ሓንቲ ፍልል የብሉን ሶ ዘ ሴም ስትሬት ፎርወርድ ኢንስታል ንብላ በቃ ፊኒሽ እዚ ሕጂ እቲ ሌጀር ላይፍ ከም ኣፕሊኬሽን ካብ ዌብሳይት ቀጥታ ዘይኮነ ከም ኣፕሊኬሽን ራን ይገብር ኣሎ ማለት እዩ ሶ ኣብ ናህኩም እዚ ዜሮ እዩ ክመፃልኩም ምክንያቱ እታ ናይ መጀመርያ ሴትኣፕ ክገብራ ከለኹ እታ ናይ መጀመርያ ሌጀረይ ናብኣ ዝሰደድክዎ ገንዘብ እዩ እዚ 21.16 ዶላር ዘርእየና ዘሎ ሶ ኣብ ናህኩም ዜሮ እዩ ክመፅእ እቲ ፖርቶፊልዮ ቫልዩ ኣብዚ ወላ ሓንቲ ኣይክፍርዮ ንኩም ባይ ዲፎልት ማለት እዩ ኣቐዲመ ስለ ዝሰደድ ኩሉ ግን ኣብዚ የርእየና ኣሎ እንታይ ኢና ንገብር ናብታ ሌጀርና ክንከይድ እንድሕር ኮይና ኣብዚ ንፀጋም ዘሎ ባርስ ማይ ሌጀር ትብል ኣላ መወዳእታ ንዓይና ክሊክ ንገብራ ማለት እዩ እዚ ግን ዜሮ ክመፃልኩም እዩ ማለት እዩ ፖርቶፊልዮ ስለ ዝመፅእ ባይ ዲፎልት ኣብዚ ኣብ ሆም ኦኬ ኣብዚ ሕጂ እንታይ ትብል ኣላ ሴት ኣፕ ማይ ሌጀር ናኖ ኤክስ ሴት ኣፕ ገብራ ማለት እዩ ስለዚ ይመርፅ ዓይነት ሌጀር ገዚአ ዘለኹ ኣብ ኢደይ ዘላ ሌጀር ዓይነት እያ እዛ መወዳእታ መርፀላ ንዓ ሰሌክት ብላ ሶ ከም ሓድሽ ሴትኣፕ ግበርለይ ክብላ ኣለኒ ማለት እዩ ቅድሚ ሕጂ ዝነበረን እንድሕር ኮይኑ ግን ኮኔክት ቱ ዩር ናኖ ኤክስ እዛ ታሕተወይቲ እየ ዝመርፅ ማለት እዩ ሶ ሓፈሻዊ ፍልጠት እዩ እዚ ወላ ሓንቲ ሕልፍ ሕልፍ እውን ክንብሎ ንኽእል ኢና ክሪፕቶ ካስ ኣብ ብሎክቸይን እዩ ዝቕመጥ ዘሎ እያ ትብለና ዘላ ዩኒት ፕራይቬት ኪ ከዓ የድልየካ ናብቲ ክሪፕቶካ ንክትኣቱ ኮልድ ዋሌት ንዑ ክንብል ኢና ገዚናዮ ዘለና ማለት እዩ ኦውን ዮር ፕራይቬት ኪ እዚ እውን ትምህርቲ ይድበና ደሎ እንታይ ንገብር ከም ዘለና ማለት እዩ ስቴይ ኦፍላይን ኩሉ ግዜ ፕራይቬት ኪ ኦፍላይን እዩ ዝቕመጥ ስለዚ ሳይን ንምግባር ንጥቀመሉ ግን ኣብ ኦፍላይን እዩ ዝቕመጥ ኩሉ ግዜ ኦንላይን ኣይከውኒ ካብ ሃኪንን ካብ ገለን ነፃ ክኸውን ማለት እዩ ትራንዛክሽንስ ቫሊዴት ዝኾነሉ ብመንገዲ ኮልድ ዋሌት እዩ ኦኬ ሌትስ ዱ ዚስ ሌትስ ሴትኣፕ ንግበር ራያ ትብል ዘላ ሕጂ ቅድሚ ሴትኣፕ ምግባርና ተጠንቅቐና ኣላ ማለት ሓበሬታ ትህበና 30 ደቂቕ ክህልወና ኣለዎ ትብለና ኣላ ቢሮን ወረቐትን ንሕዝ በይንና ምህላውና ከዓ ነረጋግፅ ማለት እዩ I am ready ብዚያ ብላ
اوكي هنكمل سلكوي. اوكي I'm ready ምስ በልና next step نብል ማለት እዩ turn nano on already ወሊዕና ያለና nano ናብዚ follow instructions mode data ማለት set up as new device ኢልና ያለና ንሱ ሽዑ follow instructions ማለት እዩ ትትብለና ሓበሬታስ ንኽተል ኣብዚኣ ነዚኣ ቲክ ጌርና I understand that my ta pin code ከድልየና እዩ ta pin code private ክሕዛ የባዕለ ኢልናስ ንሰማማዕ ሽዑ እዚኣ اوكي ፒን ኮድና ሴት አፕ ንገብር ማለት እዩ ኣብ ሌጀር መፂና ኣለና ኦኬ ሴት አፕ as a new device ከም ሓድሽ ዲቫይስ ሴት አፕ ክንገብር ማለት እዩ ዳብል ፕሬስ ንገብር ማለት እዩ ኣብታ መጀመርያ እንታይ ነታ ብማዕረ ስለ ዘይሃረም ክውን ንቅድሚት ሰድሃኒ ማለት እዩ ልክዕ ብማዕረ ምስ ሃረም ክውን ግን ናብዚ ሕሊፋ ንላ ቹዝ ፒን with 4 to 8 digits ፒን ኮድ ከድልየና እዩ ማለት እዩ መዕፀው ነዛ ሌጀርና ካብ 4 ክሳዕ 8 ማለት እዩ ቁፅርታት እዩ ሶ ኣብ ቁፅሪ 1 ክትውቕ እንድሕር ደልየ ናብ ቁፅሪ 1 ገብራ ብራይት ኤንድ ሌፍት ናቪጌት ገይረ ሽዑ ኣብ ቁፅሪ 1 ዳብል ፕሬስ እገብር ማለት እዩ ሽዑ ኣብዚኣ ሓንቲ ቁፅሪ ከም ዝፀሓፍኩ ሙሉእ ፃዕዳ ትኸውን ማለት እዩ ኣብታ ርእሲ ሓደ ዘላ ማለት እዩ ክድምስስ እንድሕር ደልየ ከዓ ተመሊሰ ኣብዚኣ ድምስስ ማለት እዩ ኮንፊርም ንገብር እንደገና ነቱ ካብ 4 ክሳዕ 8 ኢና ክነእቱ ንኽእል اوكي ሽዑ ኮንፊርም ምስ ገበርና ናይ ቲክ ምልክት ናይ ራይት ምልክት ክትመፀልና እያ ኣብታ ራይት ከድና ኣብኣ በተን ክልተ ዝጥወቓ ፕረስ ጌርና ኣብኣ ኮንፊርም ንገብር ማለት እዩ ሽዑ ናበይ እንታይ ትብለና ኣላ ራይት ዳውን ዩር ሪካቨሪ ፍሬዝ ማለት እዩ ተን ሪካቨሪ ፍሬዝ ተን 24 ቃላት ንዓዓተን ፀሓፈን ትብለና ኣላ ንክልቲአን ጠዊቐ ይሰማማዕ your device will generate 24 hours they are your recover phrase 24 ቃላት ጀነሬት ክትገብር እያ ሪካቨር ፍሬዝ ከዓ ትብለና ኣላ እሱ ጥራሕ ባክኣፕካ ነቲ ዋሌትካስ ንሱ ጥራሕ ባክኣፕካ ሓበሬታ እዩ ኦኬ ፀሓፎ መፅሓፍ ጥራሕ ደይኮነ ከዓ ኢን ዘ ኮሬክት ኦርደር እውን ክትጋገ የብልከን ማለት እዩ ስቀፀልና ፕሬስ ቦዝ ባተንስ ክልቲአን ንፀቕጠላ ማለት እዩ ክልቲአን ፀቂጥና ንሰማማዕ ማለት እዩ ኦኬ ወርዲ ቁፅሪ 1 ቺክን ኢላ ምፅኢሃልና ኣላ ቁፅሪ 1 ኢልና ቺክን ንብል ማለት እዩ እቲ ወረቐትና 2 3 እናበልና ተን ኦርደር ከየጋገና ማለት እዩ ከምኡ እናበልና ክሳዕ 24 ንኸይድ ሓደን ክልተን ክንሪአና ኣብዚ መስለኒ ናብ 24 ክንሰግር ኢና Yeah, word number 24. ኮንፊርም ንገብር እንደገና ማለት እዩ ሕጂ ቁፅሪ 1 ቺክን ኢላህና ኔራ እንተ ወይ ከምዚ ጌራ ሕጂ ተደናግረና ማለት እዩ ቁፅሪ 1 ካስተም ድያ ትብለኒላ ንሳ እንድሕር ኮይና ዳብል ፕረስ ገብር ተዘይኮይና ይሓልፍ ማለት እዩ እታ ትክክለኛ ወርድ ክሳዕ ትህበኒ ማለት እዩ ቺክንን ቁፅሪ 2 ከምኡ እናበልና ክሳዕ 24 ከይድና set ንገብራ your recover phrase is set keep it in a secure place በቃ 24 ገይረ set ገይረ ያለኹ ማለት እዩ ሕጂ then next step ሓበሬታ ሃበና ኣሎ እዚ እታ ክንገብር ኣለና እታ ክንገብር የብልናን ማለት እዩ
always choose a pin code yourself. pin code ባዕልካ ምረፆ እዩ ዝብለና ዘሎ ክንገብሮ ዘይብልና ኸ ዘን ብቀይሕ ኣብዚ ገይሩልና ዘሎ ማለት እዩ ፒን ኮድ ተገማታይ ኣይትግበሮ ከም 000 ወይ 123 ወይ 22 ከምዚ ዝብሎ ዘሎ 555 ከምኡ ትጠቀም ገለ ዝብል ሓበሬታ ሃበና ኣሎ ተሰማሚዕና ሪካቨር ፍሬዝ ተክንገብሮ ፀናሕና እዚ ኦኬ repeat all words confirm your recovery ዝገበርና እዩ ይነግረና ጥራሕ ዘሎ ኦኬ let's get started ኣብዚ ሕጂ hide your recover phrase ዘን recover phrase እዚኣተንሲ hide ግበረን እዩ ዝብለና ዘሎ enter these words ኣብ ዋሌት ጥራሕ ኣትዎ ኣብ ዘን 24 ቃላት ኣብ ሃርድዌር ዋሌት ጥራሕ ተእትዎ እንድሕሪ ሕጂ ዝብለና ዘሎ ኣብ ኮምፒውተር ይኹን ኣብ ስማርትፎን ከይተቐምጦ እዚ ካልኣይ ከዓ never share your 24 words with anyone not even with ledger ዋላ እውን ካብቲ ዝሸጠልና ledger ሲ ካብ ሌጀር ኢና ኢሎም እንድሕር ሜሴጅ ገይሮም ልካ ወይ ኢሜይል እንድሕር ገይሮም ልካ ብዝኾነ ኣጋጣሚ ንዓዓቶም እውን ከይትህቦም እዩ ዝብል ዘሎ ኦኬ ዳን ንሱ እዩ ዝደግመልና ዘሎ if anyone or application asks for it assume it is a scam ዝኾነ ሰብ ወይ application ተን 24 ቃል ሃበን እንድሕር ኢልካስ ከም ስካም ጌርካ ሕሰቦ ተን 24 ቃል ሃበን እንድሕር ኢልካ ብኻልእ ኣዘራርባ ገንዘብ ካሃበን እዩ ዝብለካ ዘሎ ማለት እዩ ከምኡ ንሕሰቦ ዝኾነ ሓፈሻዊ ፍልጠት ካሓተና እዩ ተተጋገና እውን ፀገም የብሉን ጥራሕ እቲ ደረጃ ፍልጠትና እንታይ ምስቲ ክነግረና ፅንሕስ ንፈተና እዩ እዚ ሌጀር ኣብ ምንታይ ዝቕመጥ ብለና ኣሎ ኣብ ብሎክቼን እዩ ዝቕመጥ እቲ ካልኣይ ዝኾነ ሰብ እንድሕር ረኺቦስ እቲ ሪካቨር ፍሬዝ ተን 24 ቃላት ዝኾነ ሰብ እንድሕር ረኺቦን ማይ ኣሰትስ vulnerable እዩ እዚ ካልኣይ ማለት እዩ ክስራቕ ክኽእል እየ ማለት እዩ when I connect my ledger not to ledger live app ናብ ሌጀር ላይቭ ኮኔክት ምስ ኮንኩሲ እቲ ፕራይቬት ኬ ኦንላይን ዲ ኦፍላይን ዝኸውን ፕራይቬት ኬ ኩሉ ግዜ ኦፍላይን እዩ ማለት እዩ ስቲል ኦፍላይን ንብሎ ፊኒሽ ኩዝ ሰኪር ኮኔክሽን ፈቀደላ ትብለኒ ላብቲ ሌጀር ናብኡ ከይደ እዚ ክንገብሮ ፀናሕና ዳብል ፕረስ ገብራና እዚኣ ማለት እዩ እዛ ፕሮሰስ እዚኣ እንታይ ቼክ ገይራ ሃልና እዛ ፕሮሰስ እዚኣ እንታይ ቼክ ገይራ ሃልና እቲ ሌጀር ሒዝካዮ ዘለካ ዲቫይስ ፌክ ድዩ ወይስ ብትኽክል ካብ ሌጀር ኢኻ ገዚእካያ ትብል ስቴፕ ንዓያ ኮንፊርም ትገብረልና ማለት እዩ ኦል ጉድ ብለና ዮር ሌጀር ናኖ ኤክስ ኢዝ ጀንዊን ኤንድ ሬዲ ጀንዊን በቃ ትኽክለኛ ሌጀር ፌክ ገለስ ኣይኮነን ማለት እዩ ንዓያ ቼክ ገይርሃልና እዛ ስቴፕ እዚኣ ማለት እዩ ኮንቲኒው ኣድቨርታይዝመንት እዩ እዚ ነዚ ኤክስ ንብሎ ሴቭ ሪካቨር ክንብለልካ ገለ ድብል ሶ እታ ኣቲና ነበርና ዓንቶ እያ እዚኣ ሶ ባይ ዲፎልት ኩሉ ግዜ ኣብያ ተምፀና ኣብ ፖርትፎሊዮ ኣብያ ተምፀና ሶ እዚ ናይ ቅድሚ ሕጂ ስለ ዝኾነ እዩ ነዚስ ክሰዶ ይክእል ወላ ሓንቲ ክገብሮ ይክእልኒ ነዚ ክሰዶ ተበልኩስ ናብታ ሌጀርካ ከይድካ ሳይን ግበር ስለ ትብለኒ ናብኣ ክኣቱ ክኽእል ኣለኒ መጀመርያ ብኣ ገይረ ማለት እዩ ሶ ኣብዚ እውን ኣብ ኣካውንትስ እንድሕር ተንኪፍና እቶም ቅድሚ ሕጂ ክሬት ገይሮም ዝነበርኩ ኣካውንት ንሳቶም ኣብ ዘለውኒ ማለት እዩ ሕጂ ክሬት ንገብሮም ኣካውንትስ ግን ኣብዚ ማይ ሌጀር መፂና ኣብዚ ክሊክ ንገብር ማለት እዩ ሶ ኣብ ካታሎግ ዝብል ኣለና ኣብዚ ነዚ ኣብ ካታሎግ እዚኣቶም እዮም እቶም ምፅዓን ዘድልዩና ማለት እዩ እቶም ዘድልዩና
ኔትወርክስ ኣብዚ መፂና ንፅዕኖም ማለት እዩ ስለዚ ቢትኮይን የድልየኒ እንድሕር ኮይኑ ንየማን ከይደ ብዚ ኢንስታል ብሎ ኢቴሪየም ኢንስታል ተዘድልየኒ ማለት እዩ እንተዘይኮይኑ ሰርች እውን ክገብረሉ ክእል እየ ብዚ እንታይ መስሉ ነታሕቲ እውን ክንሪኦም ንኽእል ኢና ከምዚ ጌርና ማለት እዩ ሶላና ኢንስታል ኢለ ኣለኹ እዞም ኣብ ታሕቲ ዘለዉ ሕጂ እንታይ እዮም ሌጀር ላይፍ ሳፖርትድ ማለት እዩ ቀጥታስ ወላ ሓንቲ ሰርድ ፓርቲ ከየድልየካ ቀጥታ ምስ ሌጀር ኣተሓሒዝካስ ኮይን ክትሰደሎም ትኽእል ማለት እዩ ሪኳየር ሰርድ ፓርቲ ዝብሉ ዘለዉ እዚኣቶም ግን ኢንክሉዲንግ ባይናንስ ቢኤም ንገዛ ርእሱ ሰርድ ፓርቲ ኣፕሊኬሽን የድልየካ እዩ ባይናንስ ኣብዚ ክትጥቀመሎም ማለት እዩ እዚኣቶም ሲ ሳልሳይ ፓርቲ ከም ትራስት ዋሌት ክኸውን ይኽእል ካልእ ዋሌት ክኸውን ይኽእል ብመንገዶም ኣቢልካ ኢኻ ናብዚ ጆይን ክትገብር ትኽእል ማለት እዩ ኢቪኤም ዝበሃል ኣሎ ኢቪኤም ሳፖርት ዝገብር እንድሕር ኮይኑ በቲ ናይ ኢቪኤም ጌርካ ክጥቀም ትኽእል ማለት እዩ ሕጂ ምስ ፀዓንክወን ሳይዝ ኣለዋ ሌጀር ኣብዚ ትመልያ ካፓሲቲ 1.73 ሜጋባይት እያ ማለት እዩ እዚኣ ሰለስተ ኣፕስ ፅዒነ ኣለኹ ክንዲዚ ፍሪ ኣለኒ ማለት እዩ እንዳመለአ ከይድ እዩ ትዘድልየኒ ጥራሕ ይፅዕን ማለት እዩ ከይመልኣኒ ነቲ ካልእ ዘድልየኒስ ከይመልኣለይ ማለት እዩ ካብ ኣብ ከምዚ ጌርና ምስ መላእና ኣፕስ ኢንስታልድ ኣብዚ መፂና እንታይ ፅዒነ ኣለኹ ዝመፅአ ይርእ ማለት እዩ ኤክስኣርፕ ስቲል ይፀዓን ኣሎ ሽዑ ኦኬ በቃ ምስ ተፀዓኑ ለይ እንታይ ዝገብር ሽዑ ኤክስኣርፕ ክቕበል እንድሕር ኮይነ ኣድ ኣካውንት እየ ዝብል ኣብዚ ኣካውንት ክሬኤት ይገብር ናይ ኤክስኣርፕ እሞ ኤክስኣርፒ ብኡ ገይረ ቅበል ካብኡ ከዓ ሰድድ ማለት እዩ ኣድ ኣካውንት ኦፕን ኤክስኣርፒ ኣፕ ኦን ዮር ዲቫይስ ኣብዚ ዲቫይስካ ኤክስኣርፒ ክፈቶ ትብለኒ ኣብዚ ማለት እዩ ናይ ኤክስኣርፒ ኣካውንት ክኸፍት ምስ በልኩ ማለት እዩ ኦኬ ፍሮንት ፔጅ እዚ ኤክስኣርፒ ዳብል ክሊክ ገይረ ክልቲአን ሒዘ ከፍተላ ማለት እዩ ኦኬ ኣብዚ ምስ ከፈትክዎ ኣብዚ ምፅሓለይ ማለት እዩ ናይ ኤክስኣርፒ ሽም ክህቦ ክእል እየ ነዚ ደን ኣድ ኣካውንት ብሎ ዳን ኣብዚ ሕጂ ናለ ኤክስኣርፒ መፂ ማለት እዩ ኣይፀንሐን ነይሩ ኣብዚ መወዳእታ ንፅዕኖ ኣካውንት ኣብዚ ይመፅእ ማለት እዩ መስርዕ እንድሓዘ ኤክስኣርፒ ኣብዚ ኣለና ማለት እዩ ሽዑ ክሰደሉ እንድሕር ደልየ ንዑ ክሊክ ገብሮ ኣብቲ ረሲቭ ዝብል ኣብኡ ክሊክ ክብል ናብ ዋሌተይ ክሰድድ እንድሕር ደልየ ማለት እዩ ኮንቲኒ ይብል መጀመርያ ሽዑ ነዚኣ ኮፒ ብላ ማለት እዛ ኣድረስ እዚኣ ናይ ኤክስኣርፒ ኣብዛ ዋሌተይ ኣብዛ ሃርድ ዋሌተይ ናይ ኤክስኣርፒ ኣድረስ እያ እዚኣ ማለት እዩ ነዚኣ ኮፒ ኢለ ግን ነዚኣ ጥራሕ ኣይኮንኩን ክሰዳ ዘለኒ ኣብ ሌጀር ከይደ ነታ ዋሌት ከረጋግፅ ኣለኒ ቀጠልያ ክትበኒ ኣለዋ ኣብዚ ማለት እዩ ኣድረስ ኮፒ ኢለ ኣለኹ ኦኬ እታ ሌጀር ከይደ ግን ቨሪፋይ ኣድረስ ከምዛ ትብላ ዘላ ቨሪፋይ ክገብራ ኣለኒ ማለት እዩ ኣፕሩቭ ገብራ ኦኬ ከምዚኣ ቀጠልያ ትህበኒ ብድሕሪኡ ነቲ ሰብ ዝሰደሉ ማለት እዩ ከምዚ ቀጠልያ ከይሃበኒ ግን ክሰደሉ ብለይቲ ገንዘብ ክጠፍእ ክእል እዩ ማለት እዩ ተሰይም ክሰድድ ከለኹ ከዓ ከምኡ ማለት እዩ ሰንድ ክንብል ኣብዚኣ ተንኪፈ ኣብዚ ማለት እዩ ሰንድ ረሲቭ ንብል ማለት እዩ ብዜን ኣብዚ መፂና ኣብዚ ንፀጋም ዘሎ
يقصد الدليل يمرز سو تزلني كوينز نيمان يرئني أبزو عليه تزي أبزا أكاونت زي أنا يسوي أكاونت فور 4 سوي لني الجوراند خندز لني يو اس دي تبز خندز له نزياتهم كسردهم خليه خابزي بليك سد دايكليني أكتوالي نزياتهم كسردهم خليه مالتي سو سوي ندحر مريز أيو دن تي أدرس نايتي زسدد اللي زلو سب نعودو نتنا إكس آر كوبي ليس لز أنا حبيزي ناي سوي أدرس هيكون إلى أوتوماتيكال استاجراتو جد ناي سوي أدرس همزينا بز بيست نقوله دن أماونت صحفنا ساماري 10 ستيبس زيادة ينزل على الزلها أماونت نصفلا ساماري دن أبز ديفايس مزينا كونفيرم أبروف نقول مالتي أسندسي أبروف نقبل أفتي مالتي سو زغانا نقدر كنقبر كلنا ولا رسيف مالتي بزا ليجر زينا نقبر مالتي زغانا ساين كنقبر بتا ليجر أبا هاي ناينا ساين نقبر مالتي زن أتي زلنا بورتفوليو بالانس أبز مزينا نكاتاتل مالتي زغانا ترانزاكشن قلبس قبرنا أبز بورتفوليونا مزينا غيرنا لنا وردي لنا هاتي توم أسيتسنا مالتي أبز اللونا allocation نايت asset تي amount مستوى ربحي خات value أبز نيمان مودات لنا then recent transactions نا أبز اللونا أي مسلو يا ثاني را مثل نتا ريكوردين يا يا سو ساعة تا ليجر كم دي أجرنا نغمت الله نسدلا مالتي ميم كوينز كم دي كم حفشوي أطبع مالتي أب ليجر نمني أنا مس عند حريلنا ننوح زبالة جزء كنا قمت عند اللي وي سيفلي إذا صعب زي يكون اللي كنا بلون دل نجار نتدا أخوينه أب ليجرنا نجبره مالتي كم زميم كوينز اليوم وي أتوز تبلون تأتو حف مسبلت شيء أبي لك هتوز نتريدرز مش هيكونن تريدر ندحر كوين كم مش هيكونن كم زي أتوز تبلون كوينز ندحر اليوم خا بروجكتس ندحر اليوم خاون نخام أتومو مش هيكونن مالتي نمن تاي مشو بيتكوين ميت شهدي قلب مسبتها كأقام إيه تبلون ندحر حليو بيتكوين جزيخة أو خفتبل سويدي قلب ننوح زبالة جزيخة حزيه أو تقبره الجوران تخم تماسسالي توم كأقام مطعم تبلون أو تجبره مالتي ممكن هتعسر تجدين دقتها لو تصحح ستايك تجبر متشو سلا زي كونه كم سيف مقمتي راح تتقمنا له كم مخرج مالتي سو زي ترد أنا نقدر نتهاليو نحدد نخلينا يا إيدنا عارف ندبرنا مالتي زي يعني را خلصنا لما عندي بس في تكتل سمعوي كما وعلك والمجمرة ثانكيو بتاع صبوت استمرت نيرو ناتي حتوسي سبيشال أنا يتكمل عندي جن حنت نجار كردا ده لخصي حنت أدرس تا كم تزبل كيا جرين مسحبتك حنت جزء تا أدرس كوبي مسوال كيا كل جزء حد عين عندي أدرس حقي يا حنت والت تماسسالي أنا خسع أنا experience تجبر قوة مالتي the same address يا generate تجبر لك أيوة كلايك تتشمو درياني راقاتام ግን قدم ኣይፍለጥን እዩ ኣብኣ آه ኣይፍለጥን እዩ ኩሉ ግዜ آه እታ ቀጠልያ ምስ መፅህልካ ጥራሕ ኣረጋጊፅካ ስደድ كل جزء حداش تمرات እዎ እታ ሌተስት ማለት እዩ ምክንያቱ ክቅየር ይኽእል እዩ እቲ ኣድረሲ ዊነበር ነው ክቅየር ይኽእል እዩ
whatever ትፈልጦ ነገር ስለዘየለ አፕሩቭ ምስ በልሕልካ በቲኣ እሱ ጥራሕ ኣይኮነን ባይ ዘ ወይ ተን ኣድረሱን ከተወዳድረን ኣለካ ከመይ እታ ኣብቲኣ ዝሃበትካ ኣድረስን እታ ኣብታ ምሳሌ ሌጀርካ ኣፕሩቭ ትብላ ኣድረስን ማች ከም ዝገብራ ዘሴም ምዃነን ኮምፔር ክትገብረን ክትክእል ኣለካ ሓደ ብሓደ ሓደ ብሓደ ኖ እቲ ሓደ ብሓደ እቲ ቃላት ዘይክትወፆ ትኽእልኻ መጀመርቱ እውን መወዳእቱ እውን እንድሕር ሪኢኻዮ እቲ ናይ መጀመርያ 4 ፊደል እቲ ናይ መወዳእቱ 4 ፊደል እንድሕር ሪኢኻዮ ሞስት ፕሮባብሊ ንሱ እዩ ኣብስ ገለ ምድርባሽን ክግበር ተኽእሎታት ኣሎ ምድርባሽ እንድሕር ኣቢሉ ሪጀነሬት ትብላ ማለት እዩ እንደገና ኣውፅለይ ትብላ ማለት እዩ ኣይዋ ከመይ ጌርካ ኣይዋ እዋነይ እዋ ኣለዋ ሪክሬት ትብል ማለት እዩ ኦኬ ከመይ ጌርካ ኣብዴት ትገብራ ምክንያቱ ኣብ ገለ ድሕር ነዊሕ ክከፍቶም ከለኹ ኣብዴት ግበረኒ ገለገለ ድብል መፃ ሞ ከምኡ ላኣና ክትገበርላ ትብለካ ከመይ ጌርካ ኣብዴት ኣብ ላዕሊ የምፀልካ እዩ ባዕሉ ባይ ዲፎልት ፊርምዌር ኣብዴት ኢሉ ወላ ሓንቲ ግዜ ድባህላ ይበካን እዩ ብፍላይ ፍልይ ኢልካ ነርካ እንድሕር መፂኻ ፊርምዌር ኣብዴት ግበር ኢሉስ እንታይ ዝበሃል ግብረካ እዩ ኣብቲ ላዕሊ ማለት እዩ ኣይዋ ኣብቲ ዝብለካስ ኣብኡ ትጥቆ ማለት እዩ ኣብቲ ኣብዴት ግበረኒ ዝብል ሓበሬታ ዝበካ ብጫ ዓይነት እወ ኣብቲ ፊርምዌር ኣብዴት ግበሮ ዝብለካ ኣብኡ ኣብዴት ትገብር ማለት እዩ ተቐዳዲሙስ ንዓ እዩ ዘምፀልካ ብላዕሊ ኣይዋ ኣንለስ ልክዕ ድሕሪኮ ምስ ገበርካ ልክዕ ከምዚ ንመጀመርታ ግዜ እታ ሌጀር ኣብቲ ናትካ ዊንዶው ትገብራ እንከለካ ልክዕ ከምኡ ዓይነት ህበካ ማለት እዩ ልክዕ ከም ብሓድሽ ከም ደውርዛ ዘሎ ገይረ ይህበካ ምሽ ከመይ ልክዕ ምስኻ ዓንተ ወይ ዳውንሎድ ክትብላ እንከለካ እቲ ላይፍ ሌጀር ኣብቲ ኮምፒተር ናትካ ትሪኦ ነርካ ድሕሪ ከምዚ ዳውንሎድ ከም ዝኾነ ተሪእካ ነራ ድሕሪ ፍሎት ኢልካ እያ ከምኡ ኮይና ትመፀካ ማለት እዩ ኣብዴት ትገብራ እንከለካ ኖ ኣብዴት ክትገብሮ ከለካ ኦልሬዲ እቲ ሶፍትዌር ኣብቲ ውሽጡ ስለ ዘሎ ንኣሽቱ ፋይልስ እዩ ዝውስኽ ኣብቲ ውሽጡ ማለት እዩ ንኣሽቱ ፋይልስ ጥራሕ ይደእቱ እምበር ከም ብሓድሽ ሓደ ኢሉ ይኮነን ኢንስታል ትገብሮ ከም ዝኽፍት ከተብሎ ከለካ ከምዚ መጀመርያ የምፀልካ እዩ በዚ ላዕሊ ማለት እዩ ኣብዴት ግብሮ ዝብል ፊርምዌር ኣብዴት 2 ገለ መለ መፂሎ ብለካ ማለት እዩ እንተዘይ ኮይኑ ክንዲዚ እቲ ቨርጅን ሓድሽ መፂሎ እንድሕር ሰሚዕካ ኣብዚ ሴቲን መፂኻ ቲንክ ኣብዚ about version ኣብዚ ማለት እቲ ቨርጅኑ ፖይንት 1 ተዓንተ ወይ ፀዓና እዚኣ ማለት ስቲል ንሳያ ዘላ ማለት እዩ ኣብዚታት ናይ ኣብዴት ፊቸር ኣለዎ ማለት እዩ ኣይዋ ኣብዚ ሕጂ ቀንዲ ክትጋገዮ ዘይብልካ እንታይ እዩ እንታይ ክትገብር ይብልካ ናብ ዝኾነ ዓይነት ማለት ከም ዝኾነ ዓይነት ዌብሳይት ምሽ ክትጠዋውቕካ ገለ ምታተለገለ እንታይ ክትጋገ ይብልካ እንታይ ክትገብር ይብልካ ማለት ዝኸፍአ ዝበሃል ወይ እንታይ ካ ክትጋገር ይብልካ ሳይን ክትገብር ከለካ ኢልካ በታ ሌጀርካ እንድኻ ሳይን ትገብር ንዝኾነ ትራንዛክሽን ክትሰድድ ኣድረስ ለኣኸለ ኢልካ ሰብ ንክትቅበል እታ ኣድረስ ማች ምዃና ከተረጋግፅ ክትክእል ኣለካ ክትሰድድ ከለካ ባዕልኻ ኢኒሽት ዘይገበርካዮ ትራንዛክሽን ፒን ኮድ ኢቲኻ ኣፕሩቭ ኣይትበል ክትሰድድ ከለካ ሓደ ግዜስ ማለት ኣጋጢሙ ገለ ዘይኮነስ ሃክ ተገይሩ ኢልካ እኳ ተሓሰብካስ መወዳእታ ናበያ ትመፅእ ናብታ ሌጀርካ እያ ትመፅእ ተንፒድ ኮድ ኢቲኻ ተን 4 ደን 8 ክሳዕ 8 ዘለዋ ተን ፒን ኮድካ የእቲኻ ኣፕሩቭ ኢኻ ትብል ፋይናልስ ንሳ እያ እታ ሲግኔቸር ንሳ እያ እታ ፖይንት እያ ገንዘብካ ትወስዳ ማለት እዩ ባዕልኻ ዘየበገስካዮ ትራንዛክሽን ከምኡ ጌርካ ኣፕሩቭ ኣይትብል ማለት እዩ ካልእ ኩሉ ድሓን ምክንያቱ ኣብዚ ኣሎ ሕጂ ትሪእዎ ኣለኹም ኣብዚ ኣብታ ቀዳሚት ሌጀር ሴት ኣብ ዝገበርክዋ ዝነበረ ገንዘብ እዩ እዚ ወላ ሓደ ክገብሮ ይክእልኒ ሓና ሕጂ ነዚ ሰንዲለስ ሱዊ ናይ ሱዊ ትክክለኛ ኣድረስ እኳ ተምፃኹስ ኣበሎ ረሲብ ምክብል ረሲብ ንክብል ንባዕሉ እታ ሌጀር ኮኔክት ክገብራለን ኮኔክት ይገበርኳን ኮኔክት ቱ አንሎክ ዩር ዲቫይስ ማለት እዩ እታ ሌጀር ረኺብካ እኳ
سند ختبل أبز أدرس قالت تهاب كابزي أمم. كرخوا يكلني تا ديفايسي مجمري أبز كونكت تكون الله فاينالي أبي أتمت تا جنزم مسدات تا فاينال كونفيرميشن بين كود أتلقى. تايتل أبروف مسبلك نسا سايتي برا مالتي تا بين كود تراي دي كونس ابروف كتب لا يبلك انا سخادي فلت يا دي تفلت ترانزاكشن زو برت بين كود سي نور بين كود ايتي انا حجي دحار ابروف بلا بلكا نعم سبلكا تحلف مجت انا اربعه كود تراي دي كوناسي تدحري أوه انا لا ابروف تبل. دحري أوه أفتا آه. نتورك تاعتيها أبسو يخطاطيها وشتي كل عليك أفتا ليجركا أبسو يخطاطيها آه. أدرس كتر إيكا أبروف كتب لها تا أبروف أيتبل مالتي ايوه اشي. ثانك يو سماعي دحن طالع دلكم ثانك يو. أوكي أوكي يا كاليب ده هتقدم مثلا يا هو أنا قال أبي واجا መጀመርያ ተንኪው ስለ ኩሉ ነገር ብጣዕሚ ኢና ነመስግን ወላ ብርሂን ማለት እዩ ተንኪው ብጣዕሚ ነመስግን እታ ናተይ ሕተይሲ ኣብዛ ናይ ሌጀርሲ ንኣብነት ሌጀርካ እንድሕር እዛ ሌጀር ጠፊኣ በተን 24 ቃላት ጌርካ ነቲ ክሳካ ክትመልሶ ትኽእል ኢኻ እንድሕሪ يا ቴሌፎን أنا دليل هذا لو نحر تلفون كأيركا تلفون نحر غيرك نحر اتحاد التلفون زلو نتحدث كأيرك خلاص نجد إن سنة 4 قرار زلاني أب تليفون ناب تليفون كا أب تليفون كا خطري أو مالتي هو أبتل أنا من جانس أبتلفوني تكمل تليجر شيء كاب تلفوني ناب ليجر ناب تلفوني يتكم جي يا ناب تلفوني اندحري نعمل التلفون قيران تدل طيب كونس قيرا دل لكم مالت فلذي قيران اندحر خوينس ناتا حداس قبره خلقسي سنة 4 قلاس يلين دي ولا كونكت تراي غير اخو لكم ترانسفير قبره خل already no تا يا افتيا سلت جبر كايا كتب لا يا خمس لاني خمس سلت جبر كندي يبلاني تا ليجركم سو لان سو تليفون دي تبل له ابلكيشن تراي تغوين تا ببلوتوث غير كان ده خطر بيا هو كونكت غير هو بتا بتجمد بتواير غير كونكت قبره مالت بكيبل مس تليفون كا هو كاب كيبل بكيبل غير ناتا تلفوني بهم يتكم اوكي اوكي سو كتوصل يا مالتي او خلو سينك خطب لي يا مالتي كوم ندحر كوينو 24 موبايل كل كاني اوكي حجي كم غير يا انت ايش مغير ميك شور يكون دلي كم غير ترانسفير غير دغن نهر غيرس ساي او حكمت كريو اي نبرن انت نامنت او غير نبركم كوينات كلمله ابتيك سغراي نبرن لو ولا ريبا نيركا كم حدش ادك غبرو دلن نو كتريل لك تي تريتاو تي يسغر دلون تي كوينسكا يا فتا ليجر زلو زبله اه جدن كتريا هاو اوكي بس كتريا تا ستيب ايره ديك اير كون دير غصنيا مخانسينه بركم تات غير اللي خانا نوالي دي فتنكم اللهم كما انا بكلت التليفون اب تليفون اب لابتوب اني كفتي تي اب ويب سايت مالتي سبيشال يا باشميت كان بتا اب كمبيوتر رادريو ناي تليفون اوكي كاغن ولا مسكفت كاسي لك على كان تخلو باسبورت قلمتات اللي قال لايف ليجر يا انت على تليفون حرامتي خاص مساحة تهبا ريوم استعانات كا مستا ليجرنات كا تا هارد والت مساحة تراخبا مالتي برتي تا نبرتا يا حان حرت افيا ما حدش سنة عشان 4 اللي خمس زي تقاقي. يا تا تا ديفايس انت حرط فيها هكا كال ديفايس جزء خمسة خيا خاتن 24 تون برت يا بفلاي سينكون انت حرقير كيا سينكون زبلالو سينك زي افتح هذا الديفايس اوكي زلوس يغير حلقة مالتي لك حمزة لوتو افتح اخوف بلالكا مالتي سينك يقول لك حنسا تا مجمع جزء طرح كل ليلو او اخوف اوكي بلالكا مالتي اوكي ثانك يو انا بقى بتعمل دمسكن غني اللي اوكي بقى ثانك يو ماشي ثانك يو تسويتك يا ما الرعد
ሰላም ጀም ከመይ ዋልኩም? መስገን ሰላም ዲ ሰላም ሰላም ኣነ እሺ እንደኻ ሓቲ ደለ ሰምዓወት ኣብ ያ ባይናንስ እንድሕር ንጥቀም ኣለና እህ ማዕረ ክንደይ እዩ ውሕስነት ዘለዎ እቲ ባይናንስ ናይ ግድን ዲና ከለጀር ክንጥቀም ዘለና ዋላስ እንታይ እዩ እንታይ ጥቕሚ ናይቲ ንኸይንስረቕ እንድዩ ነቲ ሴክሪቲ እንድዩ ግን ግድን ዲና ሌጀር ክንጥቀም ዘለና ባይናንስ ነቲ ባይናንስ ክንኣምኖ እንዲ ደይብልና ዋላ ከመይ እያ እዚኣ በንእሽተይ እወ ፍተን ዝሓለፈ ክላስ ምልስ ኢልኩም ረኣይ እውን ብሰፊሑ ቢልና ተዛሪብና ኣለና እንዲና በዓል ባይናንስ ኤክስቼንጅ እዮም ኮላፕስ ክገብሩ ይኽእሉ ክኸስሩ ይኽእሉ እቲ ካስተዲያል ማለት ከምዚ ሞግዚት ናይ ንብረትና እዮም ማለት እዩ ብመንገዶም ሓሊፍና ኢና ነቲ ንብረትና ንሪኦ ስለዚ ኣብ ክንዲ ሞግዚት ዝህልውና ባዕልና ሞግዚት ናይ ንብረትና ንኸውን ማለት እዩ ስለዚ ባይናንስ ኮላፕስ እንድሕር ገይሩ ኮላፕስ ዝገበሩ ኤክስቼንጅ ስለ ዘለዉ ማለት እዩ ኣልቴራ ሉና ክትጠቅስ ትኽእል ኤፍቲኤክስ ከምኡታት ክትገብር ትኽእል ሜክሲ እውን ብቐዳማይ ዝኾነ ሽግር ኣጋጢሞ ነይሩ ሕጂ ቶም ኤክስቼንጅ ዝኾነ ፀገም ስለ ዘለዎም ናይቲ ፀገም ግዳይ ንኸይንኸውን በዓልና እቲ ካስተድያል እቲ ሞግዚትነት ናይ ንብረትናስ በዓልና ክንሕዞ ንማለት እዩ እቲ ሌጀር ክንጥቀም ግን ተመራፂ ይኮና ተመራፂ እዎ ተመካሪ ማለት እዩ ንሱስ ተመካሪ እዩ ካምፓኒ ኮላፕስ ይግበር ኣይግበርሲ ኖማተርዋት እሺ ታንኪዩ ስምዓ መርሃ እሺ ዌልካም ዘራ ትብል ዘላ ቅፅል سلام سي مرحبا زرع أنا فاهم مساعدة تعقدت تعقدته أب قليم بروكرسي جارانتي هو كان مثلا نعملت باينانس ساميتي شحد بتساسي يخش فهمت تسرع قال دبلها السيستم يعني رقم له እንደዚህ ተጋጌ እጂ ኮላፕስ ከይኮን ጥራሕ ዜና ነዚ ክንጥቀም ዘለና ወላ እንኮን ላይ ከይንስረቕ ኢና ክንጥቀም ዘለና እዚኣ ሌጀር ናይ ባይናንስ ድያ ታሕቶ ምስ ባይናንስ بحفش كريبتو بحفش كريبتو ግን ኣብቲ ብሮከረሲ ክህቡካ ክእሉ ድዮም ጋራንቲ ተተሰሪቕካ ንኣብነሲ ብናትካ ፀገም እንተዘይኮይኑ ሞ ስርቂ እንተጋጢሙሲ ክሓሰሉ ትኽእል መንገዲ ኣሎ ዶ እቲ ካምፓኒ ባዕሉ ተተሰሪቑ ተሰሪቑ እዩ ማለት ሲ ብቲ ንብረትካስ ዝትንከፈሉ ሚንስ የለን ሕጂ እንታይ እዩ ዲቫሉዌት ንኸይከውን እዩ እቲ ንሳቶም ዘውፅዎ እቲ ምልዓል እውን ኣሎ ብዙሕ ነገር እዩ ሓደ ዲቫሉዌት ከይከውን እቲ ኣብኡ ተቐሚጡ ዘሎ ንብረትካስ ንኣብነት ስቴብል ዝኾኑ ኮይንስ ከምዚ ናይ ቴራሉናስ ስቴብል እዩ ነይሩ ቴራሉና ስቴብል ማለት ሓደ ምስ ሓደ ማለት ሓደ ዶላር ምስ ሓደ እቲ ስቴብል ዝበሃል ዘሎ ማለት እዩ ሕጂ እቲ ስቴብል ኮይን ንባዕሉ ስቴብል ኣይነበረን ኣብ ናይ በዓል ቴራሉና ማለት እዩ እሱስ ዲቫሉዌት ኮይኑ ማለት እዩ ዩኤስዲቲ ሕጂ ስቴብል እዩ $100 ኣለሃኒ $100 ኣብ ዩኤስዲቲ ገይረያ ዘሴም ቫልዩ ኣለወን ዩኤስዲቲ ከም ስቴብል ኮይን ቫልዩ እንድሕር ኣጥፊኡ ግን ኣነ ክስር ኣለኹ ማለት እዩ ዋላቲ መንኹም ዋላቲ ኤክስቼንጅ እቲ ብሮከር ኮላፕስ ኣይግበር ብከምዚ ይኸስር ኣለኹ ሓደ ትሳቶም ክሬት ዝገብሮ እቲ ኤክስቼንጅ ክሬት ዝገበሮ ስቴብል ኮይን ማለት እዩ ሓደ እዚ ማለት እዩ ካልኣይ የላዕልዎ ከምዚ ናይ በዓል ኤፍቲኤክስ ዝገበርዎ ማለት እዩ እቲ ገንዘብ ናብ ካልእ የግዕዝዎ እቲ ገንዘብካ ንዓኻ ኣሎ ይብልኻ ኣብ ስክሪን ኣሎ ብለኻ ትገዝእ ትገላብጥ ገለመለ ኣብ መወዳእታ ግን የለን ኣላዒሎም መፀንሑ ማለት እዩ ሕጂ ጋራንቲ ገለ ኣብቲ ናይ ክሪፕቶ ኤክስቼንጅ ዘለው ዝሰማዕኮ የለን ግን በዓል ኢቶሮዲዮም በዓል ገለ ምስ ስቶክ ለጊቦም ንክሪፕቶውን ዘንግዱ ካለው ንጠቕሶ ነርና ብቐዳማይ ናይ ሆላንድ ክስተሎ ናይ ክስቶ ክስተሎ ገለ እንዳበልና ሜንሽን ንገብሮ ነርና በብኸባቢኡ ኣይደኖ ንሳቶም ይህቡ ደማ ይህቡን ትፈልጥዎ ተልይኩም ኣብዚ ሼር ክትገብሩና ትኽእሉ ኢኹም እዞም ናይ ክሪፕቶ ኤክስቼንጅስ ግን ዛጊት ዝሰማዕኮ የለን ማለት እዩ ከምዚ ባይናንስ ኣይሂበካን ከምዚ ንብረትካ ሎስ እንድሕር ኮይኑ ሎስ ክኸውን ዘለዎ ተኽእሎ ካብቶም ኤክስቼንጅስ ሞር ትራስታብል
ማለት ንዓይ ባይናንስ እንዲ ግን ክጠፍኣካ ዘለዎ ተኽእሎ ፀቢብ እንዳኾነ እንከሎ ብገለ ኣጋጣሚ እንተጠፊኡ ግን ክካሕሰካ ዘለዎ ሚንስ እውን ዳርጋ ፀቢብ እዩ ማለት እዩ ስለዚ ንብረትካ መጀመርያ ባዕልካ ትሕሎ በቲ ብመንገዲ እቲ ኤክስቼንጅስ ግን ባዕሉ ዘጥፎ ነገር እንድሕር ሃልዩ እቲ ኤክስቼንጅስ ባዕሉ እዩ እቲ ክሳራ ዝወስዶ ማለት እዩ ሴይ ፎር ኤግዛምፕል ባይናንስ ማለት እዩ እቲ ስቴብል ኮይን ናይቲ ኤክስቼንጅ ግን ባዕልካ ኣሚንካ ኢካ ትገዝኦ ናይ ባይናንስ ሕጂ ኤፍዲኤስዲ ዝብል ኣሎ ኣሚንካ ትገዝኦ ማለት እዩ ዲቫሉዌት ተኮይኑ ምስኡ ጠፊእካ ኣለካ ማለት እዩ እታ ጋራንቲ ትብል ግን ኣብተን ኤክስቼንጅስ ከምዘየለ ንሓዛ ማለት እዩ ዝኾነ ፍሉይ መፅናዕቲ ጌርና ተዘይ ካልእ ክስታይ ተዘይቢልና ማለት እዩ ቴንክ ዩ እያ ኣለና ዲ ካልእ ሕቶ መራ ሓቲትካ ዳኻ መስለኒ ኢድካ ሓፋሚልካ ኣላ እያ وحتى نير سمع كورد ኦኬ ኦኬ እዛ ናይ ሓውና ዝበላ ቅድመ 100,000 ገለ ዝበላ ምሳኣ ንእሽተይ ክምላ ኣሉ እቲያ 100,000 ድበላ ምናልባት ተደናጊሩ ከይኮን 100,000 ዝኾነ እዚ ናይ ባንኪ ጋራንስ ኣለዎም ኣብ ባንኪ እንድሕር ኣቐሚጥካዮ ክሳብ 100,000 እቲ ማክሲሙም ክመልሱልካ ዝኽእሉ ብፍላይ ኣብ ሕብረት ኤሮጳ ማለት እዩ ሕጂ ምስኣ ከይከውን ተደናጊሩ ባንኪ ዋላ ወለድ ክኾነልካ ኢልካ እንድሕር ኣቐሚጥካዮ ኣሎ ወይ ከዓ ኣብቲ ኮንቶናትካ ዘቐመጥካዮ ልዕሊ 100,000 እንድሕር ኮይኑ እታ ባንኪ እንድሕር ጠፊሻ ስለዚ እቲ ባንኪ ደይኮነ እቲ ናይ ሕብረት ኤሮጳ ናይ ባንኪ ክስታይ ደሎ ሲስተም ደሎ ክሳብ 100,000 ክመልሰልካ ክእል እዩ ልዕሊኡ እንድሕር ነይርካ ግን ዘይክመልሱልካ እውን ይኽእሉ እዮም ዝብል ሕጊ ኣሎ ሕጂ ንሳ ከይተኾነ ኣደናጊራቶ ኦኬ ኦኬ ሞስት ፕሮባብሊ ዘርአ ንዓኸ በዓል ኢቶሮ ገለ ኸ ዝሰማዕኹሞ ነገር ኣሎ ኣብ ኢቶሮ ዝኾነ ሎስ እንድሕር ገጢምካ ኣብቶም ናይ ስቶክ ብሮከሬጅ ዘለዉ ማለት እዩ ማለት ዳርጋ ለጊቦም ምስኡ ክስታይ ገብርዎ ስለ ዘለዉ ክሪፕቶስ ብዙሓት ለጊቦም ይነግድዎ እዮም ማለት ሴም ኤክስፒሪየንስ እንድሕር ሃልዩ ማለት እዩ ያ ንእሽተይ ደሞ ንሓትት ኢዱ ሓፍ ዘበለ የለን መስለኒ ኣነ ካብ ዝኾነ ኦኬ ኣብያት ንኢደይ ሓፍ ከብደለ ኦኬ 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 ምስቲ የቐኒልና እቲ ትምህርቲ ትበና ዘለኻ ስም ኣነሲ ጀማር እንዲ ወላ ሓንቲ ጀመርኩ ክስታይ የለን ሕጂ ኣብቲ ስታይሲ ቁሩብ ክስታይ ተደናጊረ ከምዚ ኮንፊዝ ኮይኑ ኖ እቲ ንኣብነት እዚ ሌጀር ምስ ገዛእና ንበልሲ 24 ኮድ ኣሎ እሱ ክጠፍኣና ከምዘይብሉ ገለ ክንምሃር ፀኒሕና ኖ ሕጂ ኣብቲ ዝሓለፈ ከዓ ናይ ባይናንስ ንኣብነት ክንክፍት እንተኮይንና እቲ ኮድ ክጠፍእ የብሉን ገለገለ ከዓ ንብል ነርና ማለት እዩ እቲ ባይናንስ ክትከፍት ከለካ ሲ ዝቡኻ ኣሎ እቲ ትዕተን 24 ን 12 ሰን እውን ክጠፍኣ የብለን ሕጂ ኣብቲ ሌጀርን እቲ ንኣብነት ኣብ ባይናንስ ጥራይ ተሒዝካዮ ሌጀር ከይገዛእኻ ድዩ ዝኸውን ደሎ ተን 12 ጥራይ ትጥቀመለን ወይ ከዓ ሌጀር እንድሕር ገዚእኻ ንበልስ ባይናንስ ኣካውንት ብመገዲ ባይናንስ ኢኻ ካብቲ ሌጀርካ ክትሸጦን ክትልውጦን ትኽእል ሓቂ ንኣብነት ከም ኣብነት ባይናንስ ዝብል ኣሎ መገዲ ኤክስቼንጅ ካብ ኤክስቼንጅ ክኸውን ይኽእል ካብ ዋሌት ክኸውን ይኽእል ማለት እዩ ናብ ሌጀር ትሰድድ ካብ ሌጀር ከዓ ናብኣቶም መሊስካ ከዓ ትሰድድ ማለት እዩ ካብ ዋሌት ካብ እቲ ኮልድ ዋሌት ማለት እዩ ዋቴቨር ዋሌት ዝኾነ ዋሌት ይሳደዱ እዮም ነንሕድሕዶም ኦኬ ባይናንስ ኤክስቼንጅ እዩ ካብ ባይናንስ ናብ ሌጀር ክትሰድድ ትኽእል ካብ ሌጀር መሊስካ ናብ ባይናንስ ትሰድድ ካብ ናይ ሌጀር ባይናንስ ክልውጦ ከሎ ሶሪ ክልውጦ ካብታ ሌጀር ሕጂ ንሪኣ ንፀናሕና ሲ ዋላስ ናብ ኤክስቼንጅ ክኣቱለኒ ናብ ባይናንስ ድዩ ወይ ናብ ኮይን ቤዝ መገዶም ዲ ክሸጦ ድኽእልስ ዋላስ ብቐጥታ ካብታ ሌጀር
كشيطن كستاي قبر نخل يا كشيء تخليها ولا بليجر أب ليجر نجزار سوق شيء تخليها last time كنت في نريانيرنا بأبزدي نريانيرنا I think قرب لعل زبالة خوين تسمعنا مالتي تي اوكي كفليت ما تي ترانزاكشن في بر أوش تي ليجرون كتشطا لو تخليها مالتي ليجر the main purpose ناي ليجر كن سيف لنا مقامات مالتي بو حس من قدس نخذ أقام طليو نخذ شيء عند حركوينكا بعد exchange سالوها كتعاطفو هذا كله مالتي ليميتن قالن كتقام طلو تخيل مالتي order limit أبز مسبز حشيت اللي أبز مسبز حجز اللي الكاس توم كل واليتس مبزحتهم كم فيتشر يبلون من الواش ناي بايبيت والد هم رأيين مثلا كم هو قبر جمرو مر أفتي واليتس كتت هاي خات شيء instant مالتي بيتكوين 200 شو عتنش عند هرالا كتجزء ويكت شيء بتا 200 شو عتنش حيخ 210 تنشح مسبز حد شيت اللي يكتب لاي تخيل نخ معناته instant ليه حسواب تقبر مالتي توم اكسشينجز ግን ሞር የተዓፃፅፎ ኾነ እዚ ከምስታት ማለት እዩ ኣብ 110 ምስ በፅሐ ሽጥለ ኢልካ ገዲፍካ ትኸይድ ማለት እዩ اوكي ፕራይስ ኣብኡ ምስ ሃረመ ሸይጣ ሓልካ ትፀንሕ ሽዑ ናብ ሌጀር ዳኻ ክትመልሶ ዋላ ካልእ ዳኻ ትገብሮ ዋቴቨር ማለት እዩ ሶ ይሳደዱ እዮም ነንሕድሕዶም ይሳደዱ እዮም እቶም ሪካቨር ፍሬዝ እቶም 1224 ድበልካዮም ግን ናይ ኤክስቼንጅ ሪካቨር ፍሬዝ የብሉን ኤክስቼንጅ ፓስወርድ እዩ ዘለዎ ወይ ብጉግል ጌርካ ክትኣቱ እንድሕር ኮንካ ጂሜይል ህልወካ ሳይን ኢን ኣዝ ጂሜይል ኢልካ ብጂሜይል ተኣቱ እቶም ዋሌትስ ግን ብፍላይ እቶም ኢንዲፐንደንት ዋሌትስ ከም በዓል ሜታማስክ ትራስት ዋሌት ሶልፍሌር ፋንተም ዩኒ ገለመለ ዝበሃሉ ብዙሓት ነናይ ባዕሎም 1224 ኣለዎም ነናይ ባዕሎም ክትሕዘሎም ማለት እዩ ስለዚ ሓደ ፅኑዕ መዝገብ ጌርካ ናይ ፋንተም ሪካቨር ፍሬዘይ እዚአን እየን ኢልካ ብኦርደር ተቐምጠን ናይ ፋንተም ገንዘብካ ሰነን ናይ ሜታማስክ ንበይና ተቐምጣ ናይ ኩለን በበይነን ጌርካ ተቐምጠን ኤክስቼንጅስ ግን ፀገም የብሉን ብጂሜይል እዩ ዋላ ተጠፍአካ ፎርጌት ፓስወርድ ኢልካ ኬዋይሲ ገይሮም ስኻ ምዃንካ ኣረጋጊፆም መሊሶም ክብሉካ ክእሉ እዮም ማለት እዩ እንደገናስ ክህቡካ ክእሉ እዮም እቲ እንታይ ዝበሃል እቲ ፓስወርድኻስ ኣክሰስ ክትረክብ ትኽእል ኢኻ ናብቲ ክሪፕቶኻ እቲ ዝበልናዮ ናይ ዘይምትእማን ፀገማት እዩ እምበሪ ኣብ ኤክስቼንጅ ሃለኻ ማለት ኣብቶም ናይ ክሪፕቶ ብሮከሬጅ ኣብ ናይ ስቶክ ብሮከር ከም ዘለካ ሕሰቦ ማለት እዩ اوكي كم تردأخو حاجي ام نابنت اندحر نوح داي قومتو خوينه اب هوت والت كم زي ميتا ماسك دبل كايو او خحزو يمرص مالتي خاو ناو خستاي نخو غبرو ከተገላብጥዋ وتغالبو اندحر نوح አዎ زي دحزو خوينه خا كم زي دغلص كاي اب زي ናብ ሌጀር كولد والت اغميتكا ستاي مخو تخون ما اوكي ኤግዛክትሊ ያ اوكي ከማ كلير ثانك يو ያ ያ ቴንክ ዩ ኦኬ ኤፍሬም ኤፍሬም ቀጽል ኤፍሬም ይካላል سوري ይካላል سوري سام أبيت نصنيحة كوينا أنت ሶሪ أنت شو ميك حتى كدلك بس عبازي ليجر نانو إكس مس عندك كيونتي ديفايس كابتي كامباني سبسكرايب جبر زبل مسجي ما تكادي እንታይ ሳብስክራይብ ትገብር مسجي ما تنابت إيميل your subscription isn't fully activated yet تبلي ما ስለዚህ ተረዳእኒ ምናልባት ኤክስፒሪየንስ ታሊካ ገለ ብዛዕባ ነቲ ሌጀር ናኖ ኤክስ ምስ ዓደካዮ ማለት እዩ ያ ነቲ ኣኽፊልካ እዋ ተካፊሉ ተወዲዮ እቲ እንታሽሙ መፅዩ ማለት እዩ እቲ ዲቫይስ እና ኣብ ኢሜል ድማ ይሰደልካ መን ይሰደልካ እቲ ካምፓኒ እዩ ዝብል
تا ديفايس أبي لك حيس كايا هو انت أبي كحجي حجي ايميل يمصن مو your subscription isn't fully activated yet يبلني اوكي بزعبة دي subscription قال سمعك وتفلت نقر تلك إيه أسمعك مش كم بس عندي عيب بلن I don't know ده هم يا قاعد كم تشمي كابت ماني شمي زبل زالو كابت ها major company وزبل زالو مسج ابت ايميل بتا ويب سايت دلوقتي ها هو بتا اللي بتا ده بت ويب سايت تيو يا እና دليفر ከምዚ ኣብ جيبوها ኢሜይል ይመፀኒ ኣነ ድማ ተቀዳዲምካ ዝኾነ ነገር ሼር ክትገብርሲ ብዙሕ ኣድላይ ኮይኑ ይሰማዓኒ ምናልባሽ ናይ ሪካቨር ዲልካ no your subscription isn't fully activated yet እንዳበለ ይመፅእ ሜቢ ስለዚ ኣትኻ ከይከውን ስትሬት ፎርወርድ ወላ ሓንቲ ኣቲኻ ሞ ፈትኖ ኦኬ ኣቴክ ክፈትኖ ሞ ከምዛ ሎማ ዓንቲ ክንገብራ ዝወዓልና ማለት እዩ ኦኬ ከምኣ ጌርካ ሞ ፈትኖ ብድሕሪ ዝኾነ ፕሮብለም ብድሕሪ ጌርካ ብሓንሳብ ስለ ዘለና ያ ኣብ ኔክስት ስታይ ንገብሮ ማለት እዩ ኦኬ ከማን ምስት ኣብቲ ኢሜይል ድማ ኮድን ሰዲዶምላይ ኣብቲ ኢሜይል ኣሎ ኣክቲቬሽን ኮድ እዋ ኣክቲቬሽን ኮድ ኦኬ ዝኾነ ናይ ሪካቨሪ ዝኾነ ሓድሽ ፊውቸር ኣምፅኦም ነይሮም ዓንቶ ኤክስ ኢላ ሓሊፈያ ብዙሕ ወርሃውስ ክንዲዚ ዶላር እንዳኸፈል 11 ዶላር እንዳኸፈልካስ ሪካቨር ትገብር ሳብስክራይብ ትገብር ማለት እዩ ሽዑ ነቲ ፕራይቬት ኪኻስ ባክኣፕ ገብሩልካ ማለት ባክኣፕ ይገብሩልካ ኦኬ ባዕለይ ክሕዘ እንዳበልካሲ ባክኣፕ መሊሱ ሳልሳይ ወገን ከምኡ ተንገብርሲ ንባይናንስ ኣብ ባይናንስ መቐመጥናዮ ገለያኻ ትብል ወላ ሓንቲ ኣይደልን ኢኹም ሲ ኣብቲ ኮልዶ ዋሌት ተቐምጦ በቃ እንታ ሽም ተገበርኮ ይሓሽ ማለት እዩ ዲቫይስ ምሳሎ ከምታ ዘርአኻና ሴትኣፕ ተገበርኮ ይሓይሽ ያ ስትሬት ፎርወርድ ሴትኣፕ መግበረ ዝኾነ እንድሕር ኣብካ ኔክስት ኣለና ዳ ኦኬ ታንክ ዩ ያ